ከምዚ ከማይ ትኾኑሉ እዋን ኣሎ ኢለ እየ ድሓስብ። ገለ ሰብ ቡልደዘር እዩ፣ ገለ ከዓ ባልታዛር እዩ። ሰይ ኮታ፣ ሰይ ኮታ፣ ሰይ ኮታ፣ ሰይ ኮታ፣ ሰይ ኮታ። ብጣዕሚ ኣድኒቐኩም፣ ብጣዕሚ እየ ተሓጒሰ። ዋው፣ ናይ ብሓቂ እዚ ናይ ለንቀና ናይ ባልታዛር ብዝተመልከተ ዝገብሮ ዝቐነኹ ቪድዮታት ንዕኡ ዝበዛሕኩም ሰባት በቲ ኣነ ዝሓሰብክዎ መንገዲ ተረዲእኩም፣ እዚ ጉዳይ እዚ ንሕብረተሰብና ምዝርራቡ ጽቡቕ ኢልኩም ምሕሳብኩም፣ ዋላ እኳ ካብ ብዙሓት ዓይነት ማስኬራታት ተሸፊና ንነብር እንተኾና፣ እዚ ሲ ክዝረበሉ ዘለዎ ነገራት ኢልኩም በቲ ኣነ ዝሓሰብክዎ ነገራት ምሕሳብኩም፣ ናብኡ ገጽኩም ምውሃድኩም ብጣዕሚ በዚ ኣጋጣሚ እዚ ክብረት ሃበለይ፣ ንኸምኡ ስለ ዝተረዳእኹም። ምኽንያቱ ናተይ ዕላማ ነቲ ኣጋጣሚ ዝረኣኽዎ ቪድዮታት ካብኡ እንታይ፣ ዋላ እንዳሰንበድኩ ዋላ ሾክ እንዳኾንኩ፣ ግን ኣብኡ ዝመሰጠኒ ነገራት ኣብኡ ከዓ ክንምሃረሉ ኣለና ኢለ ዝሓሰብክዎ ነገራት እምበር፣ እግዚኣብሔር ይመስገን ኣነ ሃይማኖት ኣለኒ፣ ክብረት ኣለኒ፣ ሓዳር ኣለኒ፣ ስራሕ ኣለኒ። እዚ ሲ ክብሎ ዝሓሰብኩ ነገር እስከይበልክዎ እንተሓለፍኩስ ኢለ፣ I don't know፣ ናይ ነገር ጸሓፊ ድዩ ይመስለኒ። ሓደ ሓደ እዋን ክጽሕፎ ዝሓሰብኩ ነገር እንተ ደኣ ኣምሊጥኒ ይሕርቐኒ እዩ። ስለዚ እዚ ከዓ ክብሎ እንተዘይበልክዎ ሲ ከጣዕሰኒ እዩ ዝበልክዎ ነገራት ምስ በልኩ ብሰናይ ነገር ተረዲእኩም እቲ ዝገበርኩምለይ ሪኣክት ብጣዕሚ በዚ ኣጋጣሚ እዚ ክብረት ሃበለይ። ባይ ዘ ወይ፣ ዓለምና ኣብ ነገረ ባልታዛር ክንምለስ፣ ዓለምና ኣብዚ ጉዳይ እዚ ብክልተ እያ ተኸፊላ ዘላ። ኣብዚ ኬዝ እዚ ማለት ገለ ሰብ ቡልደዘር እዩ፣ ገለ ከዓ ባልታዛር እዩ። ማለት እቲ ካብ ሓዳሩ ወፂኡ ድዘመወ ጥራይ ዘይኮነ፣ ኣብ ውሽጢ ሓዳሩ እውን ዘሎ ባልታዛር ኮይኑ ዝኽእል ሰብ ኣሎ፣ ቡልዶዘር ዝኸውን ኣሎ። ቡልዶዘር፣ you know, it's like aggressive፣ ልምላመ ዘይብሉ፣ ውህደት ዘይብሉ፣ ኮሚኒኬሽን ዘይብሉ፣ እምነት ዘይብሉ፣ ፍቕሪ ዘይብሉ። ባልታዛር ግን ዋላ ካብቲ ሓዳሩ ወፂኡ ዋላ እንተገበሮ፣ ነተን ደቂ ኣንስትዮ ግን ብሃስያ ኣይኮነን፣ ብሃስያዊ መልክዕ ኣይኮነን እቲ ነገራት ፈፂሙለን። ካብ ንሰምዖ ዘለና ኣብ ኣሜሪካ፣ ኣብ ኤውሮፓ፣ ብዙሕ ክፋላት ዓለም ኮታ ኣፍሪቃ፣ ኣውስትራልያ፣ ካልእን ጠቕሊልካ ኣብ ኩሉ ዓለም እዚ ፍጻሜታት እዚ ኣሎ። እዚ ናይ ባልታዛር ጉዳይ ከዓኒ ሰብ ንዕኡ ኣልዒሉ ክላዘበሉ፣ ክዛረበሉ፣ ክትኣራረመሉ፣ ኣብኡ ዘሎ ንቕሓት ከዕብየሉ ክኢሉ። ኣነ ኸዓ እዚ እየ ደልየ። ኣነ ኸዓ እዚ ሲ ከምዚ ሸተት ኢልካ ዝሕለፍ ነገር ዘይምዃኑ ስለ ዝተረዳእኒ፣ ባይ ዘ ወይ ዝተረዳእኒ ኣጋጣሚ ነገር እዩ። ከምዚ ንኣብነት ምሽ ኣብ ሓደ ድኳን እትው ኢልካ ሓንቲ ነገር ገዚእካ ክትወፅእ ትደሊ፣ ድሓረ ሻንጣ ሙሉእ ሒዝካ ትወፅእ። ብፍላይ እሞ ብሓደ ታሽሙ ዋላ ብልዒ ቤት እውን ሓንቲ ነገር ክጥዕም ምስ ኣተኻ ብኡ ገይሩ ጥዕመካ፣ ገለገለ እንዳበልካ፣ ኣፕረቲቮ ኢልካ ጀሚርካ፣ እዚኣ ኣፕረቲቮ ክትጥዕም ኢልካ ጀሚርካ፣ ሙሉእ ብያቶ ትበልዕ፣ ድሓር ሻሂ ትሰቲ፣ ድሓር ኬክ ትውስኸሉ፣ ገለ ሰኦን። ሕጂ ልክዕ ከምኡ ከዓ እዚ ናይ ባልታዛር ጉዳይ ከዓ ጽሟቕ፣ እዚ ቺፕስ፣ እቲ ሳንድዊች ንባዕሉ፣ እቲ ቡኑ፣ እቲ ገሊኡ ኮምፕሊት ገይረ ተተሓሒዘዮ መስለኒ። ሕጂ ኣብኡ ኣብቲ ጉዳይ ናይ ባልታዛር፣ ባልታዛር ዝኾኑ ደቂ ዓዲ ኣለውና፣ ቡልደዘራት ዝኾኑ ደቂ ዓዲ ኣለውና። ስለዚ ናይዚኦም ጉዳያት ከዓ ካብ መዓት ሕክያታት በብሓደ ቀስ እናበልና መን እዩ ባልታዛር ኮይኑ፣ መን እዩ ቡልደዘር ኮይኑ ክንፍትሽ ኢና። ኣብ ብዙሕ ነገራት ናይ ህይወት፣ ኣብ ሴክስ ከዓ ብዛዕባ፣ ምክንያቱ ኣነ ኣብ ሴክስ ዘለኒ ርድኢት ሓደ መንፈሳዊ ኢለ እየ ዝኣምን። እንተዘይከውን ነይሩ፣ እግዚኣብሄር ኣብኡ እቲ ምስሉ ብእግዚኣብሄር ዝፍጠር ሰብ፣ ብምስሊ እግዚኣብሄር ድመፅእ ሰብ ኣብቲ መካኒቲ ኣይምቐመጦን። ናይ ፆታዊ ርክብ ዝርከብ ታሕጓስ በይኑ ምገበሮ፣ ናይ መፍረ ከዓ በይኑ ምገበሮ። ስለዚ እዚ ታሕጓስ ከፊልካ ዝብፃሕ ናይ ንእግዚኣብሄር ብምስሊ እግዚኣብሄር ትፈጥረሉ ቅዱስ መካን ንዕኡ ከም ሓደራ እንታይ ኢልና፣ ምእንቲ እቲ ብምሉእ ቦዲ፣ እቲ ብምሉእ መንፈስ ክጸርሲ ኣይትዘሙ። እዚ ኣነ እውን ይሰማማዓሉ። ስለዚ በዚ ኣጋጣሚ እዚ ቪድዮታት ናቱ ረኣዩ፣ ወይ ከምዚ ግበሩ ወይ ከምዚ ግበሩ ማለት ኣይኮነን። ወይ እውን ካብ ሓዳር ወፂኻ ምዝማው ከምዚኡ ካብ እግዚኣብሔራዊ ነገር ውፁ ገለ ኣይኮንኩን ዝብል ዘለኹ። ስለዚ ነዚ ምርዳእኩም በዚ መጀመርያ እዚ የመስግን። ሎማዓልቲ ከዓ ንእሽተይ መቆሸሽ ሓደ ባልታዛራዊ ዝኾነ ወዲ ዓድና ቲን ኤጅ ኣብ ዞባ ጋሽ ባርካ ቀደም ማለት እዩ፣ ብዙሕ ከምዚ ዓብዪ ኮሚኒቲ ናይ ትግርኛ ከይኮነ ከሎ ጋሽ ባርካ ማለት እዩ፣ ኣብ ሓደ ደንበ ዝነብሩ ሰባት ካብ ርሑቕ ደንበ ናብ ርሑቕ ደንበ ተማራዕዮም። ተማራዕዮም ወድን ጓልን ኣብ ሓደ ቦታ ገይሮሞም። እቲ ወዲ ግን ብንእሽቱ እዩ መፂኡ፣ ብዙሕ ቋንቋ ዝዛረብ ምስኡ ዕሩኹ ገለ ኣይነበርዎን። ስለዚ እሱ ምስ ኣሕኡ ቅኒ ምፅእ ገለ ኣማራዕሞ ጓል ኣምፂኦምሉ በታ ጎና ድቅስ ገለ ተወዲኣ። ድሓር መጨረሻ ከም ዘይተፈታተኑ ፈሊጦም ኣዲኡ ኣቦኡን ይብልዎ፣ ርኢኻ ብልዎ፣ እዚኣስ ክትፍወስ እያ መፅያ። ብኸመይ? እዚ ኣብ መንጎ እግርኻ ዘሎ ከምዚ፣ ኣብቲ ኣብ መንጎ እግራ ዘሎ ከምዚ ምስ ተቐራረቡ ባዕሉ ክሰሓሓብ እዩ፣ ባዕሉ ክተኣታቶ እዩ። ድሕሪኡ ኣብኡ ነንሕድሕዱ ክፈዋወስ እዩ። ስለዚ እዛ ሰብ እዚኣ ክትፍወስ እያ ናባኻ መፅያ ኢሎሞ። ግርም ኢሉ ምፍዋስ ጥዒምዎ፣ ጠዓዒምዎ፣ ባልተዛራዊ ኮይኑ ቀኒ ማለት እዩ። በቃ ኣይገድፍን ኢሉ፣ ኣይገድፍን ኢሉ፣ ንዓባ ነዚ መጓሰ መን ክምለስ? ሽዑ ኣብ መጨረሻ ከላቕቕዎ ካብቲ ጉዳይ ኢሎም ናብ መጓሰኡ ምእንቲ ክምለስ ኢሎም፣ ሕጂ ኣዴኻ ሓሚመን ኣለዋ፣ ንዓ ኣብ ከምዚ ቦታ ዓዲ ምስ ከደ ሓይመንሲ ኣፈርክቡ ኢሎምሲ ናብኡ ክሰድዎ እዮም ደልዮም ናብቲ ከባቢ መጓሰ። ሽዑ እሱ ኸይዱ፣ እወ ኣደይ ሓይማ እወ። በቃ እሞ ኣመርዕዋ፣ ከምዛ ኣነ ነዚኣ ዝፍውሳ ዘለኹሲ ካብኡ ዝፍውስ ሓደ ጎበዝ ኣምፅኡላ ኢልዎም ይበሃል። ሰብ ብግርህነቱ ከሎ ኣነ ከዓ ግርህ ኢለ ዘዕለኩም ዕላላት እዩ። ካልእ ከምኡ ናይ ሰሓቕ፣ ናይ ምዝናይ፣ ናይ ባእሲ ፀርፊ ዘይብሉ ዕላላት ከነውሕዝ ኢና። ሕጂ ግን ነናብ ስራሕና ክንከይድ፣ ድሕሪኡ ግን ሰናይ ቀዳመ ሰንበት እንዳበልኩ ዝሰናበተኩም ሓፍትኩም ሳባ ኪዳነ ካብ ፓሪስ። Thank you.